ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስ ኩልኩም እዩ ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ከም ትንቡር ናይ እግዚአብሔር ቃል ንመዓልቲ ዝኾን ቃል ሒዝና መጺና ኣለና እዚ ንመዓልቲ ዝኾን ቃል ንካፈለሉ መደብና እዩ ክብርን እግዚአብሔር አምላኽ ይኹን ሎሚ በዚ መዓልቲ ዝንካፈሎ ቃል እግዚአብሔር አምላኽና ኣብ ዙርያና ዋልታና ይስብል ሃሌሉያ እስከሎም ሓደ ሰብ ነዚ ቃል እዚ ምሳይ አውጆ አምላኸይ ኣብ ዙርያይ ዋልታዩ እስከበሉ ክብርን እግዚአብሔር ይኹን እስከ ሓደ ቃል ከንበልኩም የሞ ሼር ክንገብርና ክብርን እግዚአብሔር ይኹን መዝሙር ዳዊት ምዕራፍ 3 ካብ ጥቕስ 1 ክሳብ 3 ከንበልኩም ወይ እግዚአብሔር ጠቃዕተይ ክንደይ ኮን ይበዝሑ አባይ ዝለዓሉ ብዙሓት እዮም ብዛዕባ ነፍሰይ ብዙሓት ኣብ አምላኽሲ ምድሓን ይብሉ ኣለዉ ወይ እግዚአብሔር ንስኻ ግና ኣብ ዙርያይ ዋልታ ኢኻ ክብረይን ንርእሰይ ልዕል እተብሎን ንስኻ ኢኻ ዋው ክብርን እግዚአብሔር አምላኽ ይኹን ንስኻ ግን ኢልዎ ኣብ ዙርያይ ዋልታ ኢኻ ዝበሃል ዘሎ ግን ጠቃዕቱ ብዙሓት እዮም ኣብ አምላኽ ድማ ምድሓን ይብሉን ይዝበሃል ዘሎ ዳዊት ነዚ መዝሙር እዚ ክዝምሮ ከሎ ካብቶም ኣብ ህይወቱ ከበድቲ ዝነበሩ ጊዜታት ሓደ ካብኡ ነይሩ እዚ ጊዜ እዚ ወዶ አብሰሎም ኣብ ዝተሰአሉ ጊዜ ዝዘመሮ መዝሙር እዩ ዳዊት ባዕሉ ክዛረብ ከሎ ወይ እግዚአብሔር ጠቃዕተይ ክንደይ በዝሖም ኢሉ ብኻልእ ኣዘራርባ ኣቦና ዳዊት ብብዙሕ መከራ ዝሓለፈ ሰብኣይ እዩ ነገር ግን ብሓደ መከራ ዘይተረፈ እዩ ዳዊት በብዙሕ መከራ በብዙሕ ስደት በብዙሕ ጸበባ በብዙሕ መግደራ ዝሓለፈ እዩ ግን ትዝገርመኩም ነገር ዳዊት ኣብ ማእከል ዝኹሉ መከሩን ኣብ ማእከል ዝኹሉ ጸበቡን ወዱ ከይተረፈኳ እንዳተሰኦ መጽሓፍ ክዛረብ ከሎ ግን ልብ ዳዊት ግን በአምላኹ ጸንዐ ኢሉ ንልብ ዳዊት በአምላኽ ንኽጸንዕ ኣብ ነብሱ ወከፍና ህይወቱ ጉዕዞ እንታይ እዩ ነይሩ ትምስጢር ንልብ ዳዊት በአምላኹ ክጸንዕ ዝገበሮ ምስጢር ርድኢት ዳዊት እዩ ነይሩ ምኽንያቱ ዳዊት ሓደ ርድኢት ነይሩ ናይ ዳዊት ርድኢት እግዚአብሔር ኣብ ዙርያኡ ዋልትኡ ምዃኑ እዩ ስለዚ ዳዊት ኣብ ማእከል ማዕበል ኣብ ማእከል ጸበባ ኣብ ማእከል ብዙሕ ፈተነታት ናይ ህይወት ልቡ እግዚአብሔር ይጸንዕ ነይሩ ኣሕዋት እስከ ዳዊት ዝነበረ ርድኢት ሎሚ ብዚ መዓልቲ ዝኣነ ንስኹም እንጠቀመሉ እግዚአብሔር አምላኽ ኣብ ዙርያይ ዋልታዩ ዝብል ርድኢት እስከ የተወና ትፈልጡ ኣሕዋት ካብቲ ሓደ ኣምላኾም ዋልትኦም ምዃኑ ዝኣምኑ ሰባት ኣብ ህይወቶም ቀንዲ ዝርአ እንታይ እንድሕር ኢልኩምኒ ኣብ ማእከል ማዕበል ምድቃስ ኣብ ማእከል ማዕበል ዕረፍቲ ኣብ ማእከል ጸበባ ቅሳነት ንምንታይ ተተባሃለ ዙርያኦም ኩሉ እግዚአብሔር ዋልትኦም ምዃኑ ስለዝኣምኑ ዋልታ እንታይ ይስርሑ ዋልታ ቀንዲ ስርሑ እቲ ንዓኻ ንምውጋእ ዝውርወር ናይ ጸላኢ ፍላጻታት ኣባኻ ንኸይበጽሕ እቲ ጸራኢ ንዓኻ ከውድቕ ንዓኻ ከጠፍእ ንዓኻ ከሃሲ ዝወርወረ ፍላጻ ኣባኻ ንኸይበጽሕ ዝከላኸለልካ ዋልታኻ እዩ ንህይወትና ድማ ዋልታ ኣለዋ ናይ ህይወትና ዋልታ ኣብ ኩሉ ዙርያና ኢሉ መጽሓፍ ቅዱስ እግዚአብሔር ዋልታ ህይወትና ካብ ኮነ ክሳዕ ክንደይ ኣብ ህይወት ክንቀስን ዘይግበአና ምኽንያቱ ኩሉ ጸላኢ ዝውርወሮ ፍላጻ ኣባና ከምዘይበጽሕ ኣባና ከምዘይድምዕ ኣባና ከምዘይስልጥ ዝገብር ዋልታ ህይወት ኣለና እቲ ዝገርመኩም ዋልታና ብሓደ ወገን ጥራሕ ኣይኮነን እግዚአብሔር ብኩሉ ኣቕጣጫ ናይ ህይወትና ዋልታና እዩ በቤተሰብና ዋልታና በሓዳርና ዋልታና በደቅና ዋልታና በትምህርትና ዋልታ እዩ በስራሕና ዋልታ በአገልግሎትና ዋልታ በኻላ አዘራረባ ሎም ደስ ዘብል ዜና ክነግረኩም ህይወትኩም ኣብ እግዚአብሔር ዋልታ ዝኾነሉ ስፍራ ያዘላ እግዚአብሔር አምላኽ ስሙ ይባረክ ስለዚ ኳይ መጽሐፍ ክዛረብ ከሎ ኢሳይያስ 54 ናብ መጨረሻ ክዛረብ ከሎ ንዓኺ ክወግኡ ዝተሰርሑ ኣጽዋር ኣይጠቕሙን የሚሉ ንዓኺ ክወግኡ ዝተሰርሑ ኣጽዋር ኣይጠቕሙን እዮም ክትስእን ክትረትዕምን ይኽኢሉ ንምንታይም ዘይጠቕሙ ቶም ኣጽዋር እንድሕር ኢልኩምኒ ቶም ኣጽዋር ደይጎድኡ ኮይኖም ኣይኮኑን በቶም ኣጽዋር ዝጉድኡ ብዙሓት ክህልው ይኽእሉ ኾኑ ኣነ ንስኹምን ግን ኣይንጎዳእኒና ዋይ ተተባሃለ ንኹሉ ዝውርወር ናይ ጸላኢ ኣጽዋር ከንቱ ዝገብር ዋልታ ህይወት ኣለና እግዚአብሔር ናይ ህይወትና ዋልታ እዩ መጽሐፍ ከምዚ ይብል ኣብ ዘዳግም እስከ ምሳይ ኪዱ ዘዳግም ምዕራፍ 33 ዘዳግም ምዕራፍ 33 ጥቕሲ 29 ወእስራኤል ቡጽኢኻ
بإግዚአብሔር ዝደሓነ ህዝቢ መን ይከማኻ ዋልታ ሓገዝካ ንሱ ድማ ሴፍ ሓበንካ እሞ ንጸላእትኻ ክግዝኡኻ እዮም ንስኻ ድማ ኣብ ልዕሊ በረኽቶም ክትገዝእ ኢኻ ዋው ወእስራኤል ወይ እግዚአብሔር ዘአምላኽካ ህዝቢ ወይ እግዚአብሔር ዝዋልታኻ ህዝቢ መን ይኸማኻ ምኽንያቱ ብኩሉ ነገርካ ዋልታኻ ኣምላኽካ እሞ መን ይኸማኻ እስከ ሎሚ ሓደ ሰብ ከምዚ ይበል በዚ መዓልቲ እዚ መን ይኸማይ እግዚአብሔር ዝዋልታየ መን ይኸማይ ኣምላኸይ ዝኸለላየ እስከበሉ ኢየሱስ ንዘለዓለም ጎይታ እዩ ካብዚ ዝዓቢ በረኸት የለን እግዚአብሔር ዋልታኻ ካብ ኮነ ህዝቢ ኣምላኽ መን ይኸማኻ ኢየሱስ ስሙ ይባረኽ መጽሓፍ ክዛረብ ከሎ ነብርሃም ከምዚ ኢልዎ ኣብ ዘፍጥረት ምዕራፍ 15 ከምዚ ይብል ኣብ ዘፍጥረት ምዕራፍ 15 ድሕሪ እዚ ነገር እዚ ቃል እግዚአብሔር ብራእይ ከምዚ ኢሉ ናብ አብርሃም መጸ አብርሃም ኣይትፍራሕ ዋልታኻ ኣነ ዓስብኻ ኣዝዩ ክበዝሕ እዩ ሎሚ ቃል ክበኩም ኣይትፍርሑ እግዚአብሔር ዋልታኹም እዩ ኣይትፍርሒ እግዚአብሔር ዋልታኺ እዩ ሎሚ ኣምላኽ ዋልታኺ እዩ ጽባሕ ኣምላኽ ዋልታኺ እዩ ኣብ ምንታይ ኩነታት ኣለኹም ብዘይገድስ ነገር ግን ናይ ኩነታትኩም ድምጺ ኣባኹም ኣይስልጥን እዩ እቲ ምንታይሲ ዕቤት ኩነታትኩም ኣይኮነና ገዳሲ ዕቤት ዋልታኹም ይገዳሲ ንኹሉ እንትናና ዝሸፈነ ናይ ህይወት ዋልታ ኣለና እሱ ድማ ኣምላኽና እዩ ስለዚ ኩነታትና ዝሃቡ ድምጽን ተሃቡ ንሕና ግን ንዋልታና ኣሚንና ብዕረፍቲ ኢና ንነብር በዚ መዓልቲ ዝኣውጁ ዕቤት ኩነታተይ ብዘይገድስ ድምጽ ኩነታተይ ብዘይገድስ ዋልታይ ካብ ኩሉ ዓቢ እሞ ነዚ ዋልታ ክሓልፍ ዝኽእል መጻወድያ ኣጽዋር የለን ኩሉ ዝውርወር ኣጽዋር ኣባይ ኣይሰርሕን ይበሉ ኣምላኽ ሰማይ ምሳኹም እዩ ኣምላኸይ ዋልታይ ይበሉ ዝመዓልቲ ሻሎም